مداب من إسياد እዚ መደብ እዚ በሃገራዊ ማሕበር መንእስያትን ተማሃሮን ኤርትራ ይዳሎ مداب من إسياد ኤርትራ ናጽነት ምጉንጻፍ ማለት ባንዴራ ምስቃል ወይ ሕጋዊ ልኡላውነት ምርግጋዝ ጥራይ ከም ዘይኮነ ገና ኣብ ሓርነታዊ ቃልሲ ከሎ ኣሚኑ ዝተመርሐሉ መትከል እዩ ሓቀኛ ናጽነት ሓርነታዊ ተጋድሎ ኣብ ዝተዛዘመሉ ሰዓት ዘብቅዕ ዘይኮነስ ብልምዓትን ስልጣንን ተደሪዑ ናብ ኣብ ዘይብለሉ ብዝኾነ ተጻብኦ ኣብ ዘይሳናኸለሉ ደረጃ ምስ በጽሐ ጥራይ ምዃኑ ተገንዚቡ ድማ እዛ ክቡር መስዋዕቲ ዝኸፈለላ ሃገሩ ክትከኑ ዝግባእ ራእይ ኣብ ኣእምሮኡን ሃገራዊ ሰነዳቱን ኣስፊሩ ናብቲ ጫፍ ንምብጻሕ ዝሕተት ኩሉ ዓይነት መስዋዕትነት እናኸፈለ ልኡላውነቱ ብቁጠባዊ ሓርነት ንምድልዳል ተጋድሉ ይቕጽል ኣሎ ጾር ናይዚ ዘይቋርጽ ጉዕዞ ዝስከም መንእሰይ በዚ ንኸምእዘን ወትሩ ተዘኻኽር መደብኩም መደብ መንእሰያት እንነትንሎም እውን ትሕዞ ኣሰኒቓ ኣብ ሰዓታት ርከብ ሓቢርኩምና ንኽትጸንሑ ሰላምታን ዕድመን ምስ ኩሎም ኣባላት ዘቕርበልኩም ብምውሃድ ምሳኹም ዘለኹ ሳሙኤል መንግስቲ ኣቤ ሰናይ ምክታል ውልቀ ሰባት ናብራ ዝኸብዶም ሕብረተሰባት ኣብ ልዕል ደረጃ ምዕባለ ዘይበጽሐ ሃገራት ወዘተ ካብቲ ዝውንንዎ እቲ ዘይብሎም በዝሕ ስለዚ ነቲ ዝጎድሎም ቀስ በቐስ እናመልኡ ነቲ ዘይብሎም ንኽረኽቡ ድማ ከቢድ ጻዕርን ሓያል ብድሆን ከም ዝሓቶም ብሩህ እዩ ዕላማኻ ዓቡ ምዃኑን ተፈሊጥካ ድማ ንሎምን ናብ ነበርካ ብቐንዱ ግና ንጽባቐ ጽባሕ ስለ እትሰርሕ እቲ መዓልታዊ ዘጋጥመካ ብድሆታት ከም ንቡር ኢኻ ትወስዶ እስዕብ ትሕዞና ኣብ ዙርያ ዝሓሳብ ተወስኺ ነጥብታት ከካፍለና እዩ ብድሆ መንእሰይ ብድሆ ሃገር እዩ ብድሆ ሃገር ከዓ ብቐንዱ ብድሆ መንእሰይ እዩ ሃገር ብድሆታታ ክትሰግር እንተኾይና ብመንእሰያታ እዩ መንእሰይ ምዝሰዓር ድማ ሃገር ተረቲዓ ማለት እዩ ብብድሆን መኸተን ዝመጸስ ኣብ መንጎ መንእሰይን ሃገርን ፍጹም ፍልል የለን ስለ ዝኾነ ድማ እዋናዊ ብድሆታት መንእሰያት ሃገራዊ መልክዕ ዝሓዘን ብደረጃ ሃገር ክንጋጥሞን ክንሰግሮን ዘለና እዩ ታሪኽ መንእሰያት ኤርትራ ታሪኽ ብድሆን መኸተን እዩ ኤርትራ ከም ቀዳመይቲ ግዝኣት ጣልያን ኮይና ካብ እተመስረተትሉ ዘመናት ሒዙ መንእሰይ ኤርትራ ብድሆ ዝህብን ሃገርን በብመድረኹ እናበድሀ ወናኒ ልኡላውነት ሃገር ክኸውን በቂዑ እዚ ልኡላውነት እዚ ንኽኽበር ድማ ኩሉ መድያዊ ብድሆታት ኣብ ምግጣም ይርከብ ከምቲ ኣብ ዝሓለፉ ዝተዓወትናሉ ድማ ነዚ መድረኽ በዲሁ ከም ዝሰግር ኣየጠራጥርን መንእሰይ ኤርትራ ኣብ ታሪኹ ነፍሲ ወከፍ መድረኽ ብግቡእ ድሕሪ ምርዳእ ኣብቲ ግዜ እቲ ዘስርሖ ሜላን ጥበብን እናተኸተለ እዩ ንብድሆታቱ ክዕወተሎም ክኢሉ ፈለማ መግዛእቲ ባዕዲ ኣብ ዝተቐላቐልሉ እዋን ሽፍትነት ዝመስል ሓሓሊፉ ዝርአ ተቃውሞታት ኣስሚዑ ውዳቤታትን ፖለቲካዊ ምንቅስቓሳትን ዝከኣለሉ ዘመን ጣልያን ወፀ እንግሊዝ መፀ ከዓ ብመንገዲ ጋዜጣታትን ማሕበራትን ድምፁ ከስምዕ ፈቲኑ ገዛኢ ሞግዚትነት እንግሊዝ ፖለቲካዊ ውዳበ ኣብ ዝፈቐደሉ እዋን ድማ ደረጃኡ ዝሓለወ ስልጡን ማለት ብናይቲ ግዜ መዐቀኒ ውዳበር እዩ ተምሃሮን ስራሕተኛታትን መንእሰያት ኤርትራውያን ኣብቲ ግዜ እቲ ዝነበሮም ኩሉ ዓይነት ብድሆታት ሃገራዊ ሓርነትን ሰብኣዊ ክብረትን ካብ ዘይምርካብ ዝምንጩ ምዃኑ ብግቡእ ዝርድኡ ብምንባሮም በኣር ቃልሶም ውልቃውን ድሩት ጉጅላውን ዘይኮነስ ሃገራዊ መልክዕ ዝሓዘ ነይሩ መንእሰያት ኤርትራ ብድሆታቶም ንምስዓር ዘካየድዎ ቃልሲ ሃገራዊ ቃልሲ ምዝኸውን ጥራይ ከም ዝዕወትሉ ስለ ዝተረድኡ ድማ ኣብ መስርሕ እናተቐረመን እናተመሓየሸን ዝማዕበለ ሰፊሕ ሃገራዊ ሰውራ ኣላዓዒሎም ተዓዊቶም ለኸኣ ምስጢር ዓወቶም ድማ ነቲ ዝነበሮም ብድሆታት ኣብ ክንዲ ብተናፀል ለላዕላ ይሪኦም ኣቋራጭ ዘናድዩ ኣርሒቑ ዝጠመተን ነባሪ ፍታሕ ከምፅእ ዝኽእልን ኣማራፂ ምውሳዶም እዩ ነይሩ በብመድረኹ ምህሮን ፍልጠትን ናይ ምኽዕባት ጥዕና ናይ ምሕላው
ቁጠባን ደረጃ መነባብሮን ናይ ምምሕያሽ ባህልኻን መንነትካን ናይ ምኽባርን ካልእን ብድሆታት ዝነብረሉ ዘመን ነይሩ። መንእሰይ ኤርትራ ካብ ታሪኹ ብውልቁ ተማሂሩ ከም ዘይስልጥን ንበይኑ ጥዑ ከም ዘይጥዒ ርሕቕካ ዝኽበር መንነትን ባህልን ከም ዘየለ ተጓኒኻ ክትብትን ክሓልፈልካን ምሕላም ኮንቱ ምዃኑ ስለ ዝተረድአ ንኹሎም ዓይነት ብድሆታቱ ኣብ ሓበራዊ ሃገራዊ ቃልሲ ብምእማን ገጢሙ ሰጊርዎም። ከም ውፅኢት እዚ ንብድሆታት ግቡእ መግለፅን መረዳእታን ዝሃብት ተሓሳስባ ድማ ብዙሕነት ኣብ ግዚኦም ተጠቀስቲ ዝነበሩ ብድሆታት ሎሚ ዛንታ ኮይኖም ኣለዉ። ህይወት ባዕላ ብድሆ ብምዃና ብድሆታት ኣብ ሓደ መድረኽ ዘበቃዕ ኣይኮነን። ብድሆን ፈተነን ዘይብሉ ህይወት ልሙስ እዩ። ስለዚ እቶም ናይ ትማሊ ብድሆታት ዛንታ ክኾኑ ከለዉ ነዚ ናይ ሎሚ መንእሰይ ከዓ ናይ ባዕሉ መድረኽ ዝፈጥሮ ብድሆ ኣለዎ። እዚ ንዓና ሓያል ኮይኑ ዝረኣየና ብድሆ ነቶም ዝስዕቡና ሕሉፍ ታሪክ ኮይኑ ንዓቶም ከዓ ናቶም ብድሆ ክህልዎም ምዃኑ ንምርዳእ ፍሉይ ብቕዓት ዝሓትት ኣይኮነን። ብድሆታት በብመድረኹም ተሳዒሮም ዝሓልፉ ግን ምስ እንዕወተሎም ጥራሕ እዩ። ሕሉፍ ተመክሮ መንእሰያትና ከም ዘረጋግጾ ብድሆታት ኣብ ምግጣም እቲ ቀዳማይ ሜላ ነቲ ብድሆ ልክዕን ናይ ባዕልኻን መግለፂ ክትረኽበሉ ምኽኣልን እዩ። ንብድሆኻ ልክዕ ትርጉም ምሃብ ማለት ብዛዕባ ፀገማትካ ወይ ሕፅረታትካ ቁኑዕ መረዳእታ ምህላው ማለት እዩ። እቲ ብዛዕባ ብድሆኻ ዝህልወካ መረዳእታ ካልኦት ዝነግሩኻን ብናይ ርሕቀት መቆፃፀሪ ዝምራሕን ዘይኮነ ባዕልኻ ካብ ተመክሮኻ ዝረኸብካዮ ክኸውን ኣለዎ። ሓደ ካብቲ ንብድሆታትና ዝኽበዶ ድማ ነቲ ዘለና ብድሆ ዝገልጹን ፍታሕ ዝእምሙን ሓያላት ኣብ ዘለውዎ ዘመን ንነብር ምህላውና እዩ። ነዚ ብምስትውዓል ንብድሆታትና ብናይ ባዕልና መረዳእታ ክንገልጾን ንዓና ዝምእምእ ፍታሕ ክንረክብን ክንፅዕር ወሳኒ እዩ። ንዘለውና ብድሆታት ዝውሃብ መግለፂታትን ትንታኔታትን ጓኖት ምስ ነቋምት ነቲ ካልኦት ከም ፍታሕ ዘቕርቦ ሓሳብ ከም ንርዕም እዩ ዝገብረና። እዚ ከዓ ንጉዳይ ልዕሊ ዋናታቱ ዝፈልጦ ኩሉ ስለ ዘይክእል ናብ ፍታሕ ዘይኮነ ናብ ገፋሕፋሕ እዩ ዝወስድ። ንብድሆታትካ ብግቡእ ምርዳእ እምበኣር ግዳይ ትንታነን ፍታሕን ካልኦት ካብ ምዃኑ የድሕን። ብዘይካዚ ንብድሆታትካ ብልክዕ ምርዳእ ብቑንዐ መንገዲ ክትገጥሞ ይኽእል። ድሩት መረዳእታ ንእሽቶ ፍልጠትን ዳርጋ ስለ ዝወልድ ብዛዕባ ብድሆታት መንእሰያት ኣብ ንሓስበሉ እዋን ዓሚቕ መረዳእታ ክህልወና የድሊ። ኩሎምቶም ኣብ ማሕበረ ቁጠባውን ፖለቲካውን መዳያት ህይወት ዘለውና መድረኻውያን ብድሆታት ስሮም ኣለሊና ንምምሓዎም ምቅላስ እዩ እትፍታሕ። ብደረጃ ሃገር ምስ መላእ ህዝብኻ ንዝገጥመካ ብድሆ ብውልቅኻ ካብ ሓላፍነትካ ብምኽብላልን ካብ ባይታዊ ሓቂ ብምህዳምን ክተሕወዮ ምፍታን ነፀብራቕ ናይ ቁኑዕ መረዳእታ ምስኣን እዩ። ከምቲ ኣብ ፈለማ ዝተጠቕሰ ብድሆታት መንእሰይ ብድሆታት ሃገር ክነሶም እቲ ቁኑዕ መረዳእታ ዘይብሉ መንእሰይ ንውልቃዊ ረኽባን ፍታሕን ይፅዕር። ንሓበራዊ ጉዳይ ውልቃዊ ትርጓመ ምንዳይ ከዓ ብድሆታት ከምዚ ተሓላለኹ ብምግባር ነቶም ልክዕ መረዳእታ ሃልይዎም ዝቃለሱ ድርብ ዕዮ የሰክሞም። ከመይሲ እቲ ንውልቃዊ ረብሕኡ ሃረምርም ዝብል ኣብ ብልሽውናን ፀረ ሓበራዊ ረብሓ ዝኾኑ ንጥፈታትን ብምእታው ነቲ ብድሆታት ህዝብን ሃገርን ከርህው ዝቃለስ ዘሎ ኣብ ካልእ ዘይተደለየ ሃልኪ ከም ዝፅመድ ይገብሮ። ነቶም ስንፍ ዝበለ መረዳእታ ዝፀንሖም ከዓ ጽቡቕ ናይቲ ሕማቕ ኣብነት ይኾኖም። ስለዚ ንብድሆታትካ ብዓወት ንምግጣም ናይ ባዕልኻ ትርጓምን ፍታሕን ሃልዩካ ብናይ ባዕልኻ ፃዕሪ ከም ዝፍታሕ ምእማን እዩ እቲ እንኮ ሜላ። አልአሚን ሐምድ Hello.
ናይ ኩሉ ዓይነታት መንሽሮ መጥቃዕቲ ይህሉ ዝበለጸ ወይ ዝሓሸ ስርዓተ ተጻውሮ ይውንኑ ኣብ ደቂ ኣንስትዮ ንናይ ጡብ መንሽሮ ናይ ምጥቃዕ ዕድለን 37 ሚእታዊት ለጠቕ ዝበለ እዩ ብቑዕ አካላት ዝውንኑ ምንቅስቓስ ዘዘውትሩን 7 ዓመት ብህይወት ናይ ምጽናሕ ዕድሎም ዝተናወሐ እዩ ሕማም ልብን ወቕዕን ለጠቕ ይብል ጠቓሚ ጽልዋ ኣብ ምትንታት ስለ ዘለዎ ትሑት ቃዝኖትን ሸቕሎትን ከምኡውን ዝበለጸ ኣእምራዊ ብቕዓትን ብልሕን ይድልብ ልዋም ዝሰፈነ ድቃስ ድማ ይረኽቡ ሰባት ብዛዕባ ምንቅስቓስ አካላት ዝተፈላለየ መረዳእታን ግንዛበን ኣቀራርባን ክህልዎም ግድን እዩ ነፍሲ ወከፍና ዓይናይ ንዓና ቁኑዕ ዝብል ስምዒት ክህልወና ግድን እዩ ምስ ኩሉ ናይ ገዛ ርእስና ኩነታት ኣብ ግምት እቲና ዝሰማማዓና ምምራጽ ዝሓሸ እዩ ንገለ 20 ደቂቕ 3 ግዜ ኣብ ሰሙን ብእግሪ ምኻድ ኣገዳሲ እዩ
ንገለ ካልኦት ኣካላት ዝወስድዎ መጠን ኦክሲጅን ከም ንምባል ዝግበር ብርቱዕ ምንቅስቓስ ማለት ኤሮቢክስ ክኸውን ይኽእል እዩ። ክብደት ምልዓል ንገለ እውን ምስዕሳዕ ዝበለጸ ክኸውን ይኽእል እዩ። ልዕሊ ኩሉ ድማ ምንቅስቓስ ኣካላት ዝሕጉስን ዘዘናግዕን ክኸውን ኣለዎ። ኩሉ ዝግበር ምንቅስቓስ ውፅኢት ዝህልዎ ብሜላን ርድየትን ምስ ዝትግበር ምዃኑ ምግንዛብ ኣገዳሲ እዩ። ቀፂልና ካብቶም ዝውትራት ዓይነት ምንቅስቓስ ንርአ። ቀዳማይ ክትገብሮ እትደሊ ዓይነት ምንቅስቓስ ምምራጽ። እቲ ዝምረጽ ምንቅስቓስ ምስ ኩነታት ኣካል ዝኸይድ ምልላይ ኣዝዩ ዘድሊ ግድን ከቢድ ምንቅስቓስ ኣይኮነን ዘድሊ ምንቅስቓስ ክሕጉሰካን ከዛነየካን ዝኽእል ክኸውን ኣለዎ። ሰባት ኣብ ብዙሕ ናይ ኣካላት ብቕዓት ንጥፈታት ይሳተፉ እዮም። ገለ ካብኡ ዮጋ፣ ማርሻል ኣርት፣ ምስዕሳዕ፣ ዝልዝል፣ ኩዕሶ ምውርዋር ከጠቓልል ይኽእል። ብሓሳብ እውን ኣብቲ ናይ ንእስነት ዝኽሪ ብምምልላስ ተዘውትሮም ዝነበርካ ተፈታውነቶም ምዝካር እዩ። ኣብቲ ሕሉፍ ዝኽሪ ብምምልላስ ኣካላት በቲ ዝተለምደ ኣገባብ ብንእስነት ተዘውትሮ ምንቅስቓስ ምምልላስ ይከኣል። ቀፂሉ ኣብ ኣእምሮ ትፈትዎ ዓይነት ምንቅስቓስ ቅጅል ክብለካ ይኽእል። ነዚ ከዓ ምስ ኣካላትና ወሃሂና ኣብ ሂወትና ክንጥቀመሉ ንኽእል። ልዕሊ ኣካላት ክትፃወሮ ዝኽእል ከይሃሰኻ ብስሩዕ ብኣፍንጫ ምስትንፋስ እንተ ደኣ ብስሩዕ ትንቀሳቐሱ ኮይንኩም ኣብ ውሽጢ 3 ሰሙናት ኣብቲ ንቡር ብቕዓት ክብፅሕ ይከኣል እዩ። ብግቡእ ተስተንፍሱ ከም ዘለኹም እውን ክፍለጠኩም ይኽእል እዩ። ግዜ ምሃብ ኣገዳሲ እዩ። ኣካላት ሓንሳብ ምስ ተለማመዶ ንኦክሲጅን ብውፅኢታዊ መገዲ ክጥቀመሉ ክጅምር እዩ። ስለዚ ከም ውፅኢት ካብ ናይ ቅድሚ ሕጂ ብዝወሓደ ተፅዕኖ ቀልጢፍካ ክትጎይን ክትከይድን ትኽእል። ቆፎ መሰንገለ ይዛነዩ እሞ ብቐሊሉ ይተዓፃፀፉ። ብቕዓት መስርሕ ምስትንፋስ ድማ ብከምዚ ገባብ ብግቡእ ዘይጎድእ ኣገባብ ምንቅስቓስ። መብዛሕትኡ ግዜ ሰባት ምንቅስቓስ ዘቋርፅሉ ምክንያት መጀመርታ ኣብ ሓደ እዋን ብዙሕ ይገብሩ፣ በዚ ከዓ ቀልጢፎም ለውጢ ይፅበዩ። ንኣካላትና ክንሰምዖን ክንርድኦን ኣለና፣ መልእኽቲ ስለ ዝህበና። ከም ዝኣምነና ክንገብር ይግባእ። ክሳብ ኩሉ ዓቕሚ ዝጥንቀቕ ክንፀውጦ የብልናን። ኩሉ ግዜ ምንቅስቓስ ኣካል ኣዛናይ ክኸውን ኣለዎ። ናይ ኣካላትና ዓቕሚ ክንፈልጦ ኣገዳሲ እዩ። ኣካላት ንምድካም ንምቕፃዕን ንገብሮ ምንቅስቓስ ብቑዕ ክኸውን ኣይክእልን እዩ። 5 ገዛእ ርእስኻ ምድሳት ብመንገዲ ፊንታዊ ትንግርቲ ሓጎስ ንምፍጣር ከምኡውን ስእሊ ኣእምሮ ንምብርባር ተባሂሉ ይፀሓፍ። እዚ ፋንታዝያዊ ዓይነት ወይ ዓሌት ዛንታ ካብ ክውንነት ብንቕሓት ነፃ ምዃን ኮይኑ ኣብ ዘይክውንታ ዓለም ናይ ዝፍጠሩ ገፀ ባህርያት ነፀብራቕ እዩ። ኣብ ህይወት ወይ ናብራ ዘለካ ዕቱባት ጠማምታን ብነቐፌታዊ ርእየትን ኣብ ውሽጢ ክውንነት ብተምሳል ይኹን ብውከላውነት እናዛነኻ ዝቐርብ ዓይነት እዩ። እዚ ዓሌት ዛንታ እዚ ሓደ መንገዲ ወይ ብልሓት ንክውንነት ብትንግርታዊ ፍጻሜታት ንርእሲ ኣንባቢ መሓዝ ማለት እዩ። ንሓደ ዕቱብ ክውንነታዊ ነገር ኩነታት ይኹን ኣብ ዓንኬል ፍጻሜ ዘሎ ከይዲ ኣብኡ ዘለካ ኣረኣእያ ንዓኻ ብዝመስለካን ንኣንባቢ ብዘተኣሳስሮ ጉዳይን ክትገልጾ ምፍታን ማለት እዩ። ቀንዲ ነገር ናይ ሓደ ፋንታዝያ ዛንታ ውህደት ናይ ክልቲኡ ኣተናታት ወይ ህቀናታት ማለት ክውንነታውን ዘይክውንነታውን ኣብ ሓደ ኣጣሚሩ ኣብ ኣእምሮ ኣንባቢ ስእሊ ምፍጣር ከም ማለት እዩ። በዞም መትከላት ምስ እትርአ መጽሓፍ በዓልቲ መራኹስ ብርክት ዝበሉ ኣምራት ፋንታዝያ ኣብ ውሽጣ ይጸንሑ። ንሳቶም ድማ መልሓስ ካብ ኣፍ ተሸንጪራ ወፅያ ናብ ጎረሮ ክትሰጥም እንከላ ተፈንጢሳ ዝወፀት መልሓስ ብትንግርቲ ብሓገዝ ዶክተር ናብ ንቡር ክትምለስ እንከላ በዓልቲ መራኹስ ናብ ሓድጊ ሰማይ ነፊራ መራኹሳ ፋሕፋሕ ኢሎም ናብ መሬት ዓሊባ ክትድሕን እንከላ ደርማስ ዓርሞ ሽሻዊ ፍጡር ሞይቱ ክትስእ እንከሎ ጻፀን ሓርማዝ ክቆትሎ እንከሎ ወዘተ ባእታታት ነዛ መጽሓፍ ናብ ፋንታዝያ ዛንታ የቕርባ። ደራሲ ማሕሙድ ኢብራሂም ኣቕሪብዎ ዘሎ ዛንታ ንክትከታተሎ ዝዕድም ንኩሉ ማለት ማእከላይ ዕድመን ህፃናት እውን ከይተረፈ እናዛነየ ብርዑ ዘንጠብጥብ ምዃኑ ርኡይ ብልጫ ኣለዎ። እዚ ዛንታ እዚ ከም ዘለዎ ናብ ውከላውነትን ተምሳሌትን ከይከድካ ብነብሱ ዝሓደረ ዛንታ እዩ። ንውከላውነትን ተምሳሌትን ኣብ ግምት እቲኻ ክትሪኦ እውን ዝከኣል እዩ። በብናትካ መዐቀኒ ንበዓልቲ መራኹስ ምስ ኩሉ ፀገማታ ተሓልፎ መሰናኽላት ንውፅዕ ክትውክሎ ይከኣል። እንደርማስ ባዕሉ ንገባቲ ስርዓት ይኹን ገባቲ ውልቀ ሰብ ክትህቦ ትኽእል። ነቶም ወገናውን ዓሌታውን ዝብል ሰጓ ዝተጠመቑ ቦታ ይትእነሎምን። ብሓፈሻ ባሕሮ ኣደ በዓልቲ መራኹስ ንኣህጉር ይኹን ንኣደ ፅንዓት ክትውክሎ ትኽእል። ብሓፂሩ ኩሎም ተጠቒሶም ዘለዉ ገፀ ባህርያት ንዝደለኻ ኣብ ርእስኻ ንዝመፀ ውከላ ኣንቢርካ ክትዛነን ክትቀይዕን ክትግረምን ከተባጭን ትኽእል ኢኻ። ብኻልእ ሸነኽ ካብዛ መፅሓፍ ተጠቒሱ ዘሎ ነቲ ዛንታውን ክትከታተሎ ዝድርኽ ደርቂ ወይ ዓፀቦ ምስ መፀ ዘሎ ተደናጋፅነትን
أبنا نحد فترات مس حلفولهم زلوا الشيب دعن زحلف كامر السحن مس السعدك سبات أساسيرك نتي زي ما الشهاد دك سبات من قدز دراسة بيلك كتتنفس يحجزي دراسي أبى تحفظوا أبكلتي إن متحفتي تركب زربان مسألة بهالات نوني تكمل إذا عينت أجاب ما مثلا بنت حدا متحف حجازي كبير درك أبزنا برا دراسة يقول طن كله تريد شيء أخلق تجز كمفتان حريف كمبلع قليل يبل قال نزع متحف لي زبلا ثيبو كلاونت قريب زلو نجزي فين دقيقة قاسي بميلاد دقيقة وظف نجارك السعر مرأي نهيوت حنك ريتي مخانو بطلب مقرابي حدا دقيق نجار كافرهن رعدن وصيون حدا درماس عرمش شاو فطور حمششو نتويليثن فخران بشرح على بصاريت كمكن مرأين يأمروجي من هزيمي لك أخم جورج أورويل نتوم قد أبهاريات نخستو يمثل نابلكا خم تنببو بخلوتو نتميلافتين ولو أبزي زانتا زيادة زعجب إتي سئلتا تبر إسخاء آتيو كالق زانتا نختفتر زدرخ مخاني نأمنت كابت مصحف ستوزد تقص دكتور نتا كاب قرورو درماس نتيرا زوطت ملحس قلتيفو أنادي رخبا بغصبة وحلنتن درماس ملحسو أطابقونا من نبور ملسا دحرت حكمناوي مسرح نقص درماس شفينو دنبر بركبلو زصانح ጨርቅ ፈቲሑ ነቲ ልዕሊ ንቡር ገጅፍ መነፅር እውን አልገሰሉ አስዒቡ ዳርጋ በአፉ ጥራይ ዘይኮነስ ብእዳው እውን እናተዛረበ ብክሳዱ ሒዙ በአፍ ልቡ ክወድቕ ክሳብ ዝደሊ ናብ መገጥምቲ ገፁ ወርወሮ ይብለና ኣብ ርእስና እዚ ዶክተር እዚ እንታይ ዝኾነ ዶክተር እዩ ንሕሙም ማሕዊዩ ናብ ጓህሪ ዘእቱ መንኮኒ እናበልና ከም ነስተንትን ይገብረና ካልእ እዚ ደርማሳዊ ሓይሊ ዝውንን ፍጡር ነቶም ግልያታቱ ዘስሕቕ ቪድዮታት ቀዲሕኩም ኣምጡለይ ይብል እዩ ኣንባቢ ብወገኑ ነዚ ሰብ እዚ ከስሕቕ ዝኽእልሲ እንታይ ዝኾነ ፍጻመ ክኾን ይኸውን እናበለ ይሻቐል ሞዛይካዊ ሳዕስዒት ኣዕዋፍ ዶ ዋላስ ሃርጓፍ ምምንጣል ሽላ ንጫቑት ብሓቂ ይሕቶ እዩ እዝን ወዲ ከምዝን ነታ መፅሓፍ ብምንጥልጣል ልቢ ከም ንከታተላ ዝዕድም እዩ زي خبركم ساعة في مدبنا نلو مزبل نيام تحسطاتنا ازوم كتكتاتلوم تنحكم يمنيرم تحزونا عقوبات كتكونوا تسفواتنا بزينا تاتكم ستافة زا مدب سلا زي تسسن بقصر سالتم بوستا 14 كلتن شافات برعتاتكم سحيلكم اجامكم كتوحسوا انهت مدبكم مدب من اسيات ناي وتر عدميات اقرب لكم ابتا مساسال مدب بزتفليت حسطينا كنراقب سعشعو مسقانان سناي من ديتنان انقلت لكم مدب مدلاون مقراب مسخم صنحنا بليت ماتيوس سامئيل منግስት አብ መለስ ንጉሰ ምስ ናይ ቴክኒክ ሰሞያ ብርሃነ ማሕርን ሳሌም ገብረ ህይወትን ብምዃን ኢና ወቅትና